ሕራይ እምበኣር፣ ሕጂ ኸኣ ጽገ ተኸልሰንበት ንእስነት እትብል ደርፋ ክንደርፍ ጸኒሓ፣ ናብ ዕላልና ተመሊስና ኣለና። እዛ ደርፊ ኸ መዓስ ዝሰራሕክያ ስራሕ እያ ነይራ ጽጌ? ቅድሚ ናብ ዕላልና ምኻድና ብኣ ክንዛረብ። መጀመርያ ነዚ ዕድመ እዚ ዝገበርክንልና እንዳ ዜና ከየመስገንኩም ኣይሓልፍን። እንታይ ደኣ እቲ ትግርኛ ከኣ ኣብዩ። ንዓረብ እየ ዝመልኽ ዝያዳ ኮይነ። ንእስነት ትብል ደርፈይ ካብቲ ብዙሕ እኳ ኣይተዘርግሓትን እምበር ካልኣይቲ ኣልቡመይ ዝገበርክዋ ኣብ 2009ን 10ን ዝተደርፈት ደርፊ እያ። ኣብኡ ከለኺ ናይ ደርፊ ካብ ኣልዓልኪ ብኡ ክንጅምር ጽቡቕ ኮይኑ ይስምዓኒ። ክሳብ ሕጂ ብዙሕ ደርፍታት ደሪፍኪ ዘለኺ፣ ገሊኡ ናብ ህዝቢ ተዘርጊሑ እዩ ከምቲ ዝበልክዮ፣ ገሊኡ ከኣ ገና እውን ደይንፈልጦን ደይሰማዕናዮን ደርፍታት ኣለዉ። ብዓቢኡ ምስ ሹሻን ባንድ ኮይንኪ ደፍረኽዮ ኣልቡም እውን ኣሎ። ንዕኡ ትንክፍ ከነብሎ መጀመርያ እስኪ። ምስ ሹሻን እኳ ፕራይቬት ዝኾነ ዑደት እየ ገይረ እምበሪ ፍሉይ ኣልቡም ምስ ሹሻን ኣይሰራሕኩን። ግን ካብ ድሕሪ ናጽነት ክልተ ኣልቡም ገይረ ኣለኹ ማለት እዩ። እታ ሓንቲ ሃንቀውታ እያ ትብል፣ ፍልጥቲ እያ፣ ከም በዓል ስየሌሌ፣ ኣውላዴ ገለ ዘለዋ ማለት እዩ። እዛ ዳሕረይቲ ኸኣ እዚኣ እያ። ሕጂ ካብተን ናይ ሹሻን ባንድ ኸኣ ትዝከር ደርፊ ሓንቲ ኣፋንዋና ትብል ደርፊ ምስ ሹሻን ባንድ ኮይነ ዘፍረኽዋ ማለት እዩ። ጽቡቕ፣ ደይርስዓ ቪድዮ ክሊፕ ዝሰራሕኩማ ኣላ ምስ ጓለን ከረ ምስ ፍሒራ ብምዃን ኣባሓኒ ትብል። ጎቦ ጎቦ ስግር ናብ ማዶ ኣብቲ ማይ ዛሪ ዕሩብ ሽታ ኣይትረኽቦ እምበር ለቢሱ ሃሪ። ወሰደው ጓዕና በዓል ሃሪ፣ ኣየ ጎበዝ ኣብ ቱርባ ተግሪ። ኣዋልድ ወሪደን ኣብቲ ሩባ ሓበነይ፣ ንበይነይ ኣለኹ ኣብዛ ጋባ ንበይነይ። እሳ ክትስራሕ ከላ እሞ ኣነ ቀኒኤ እንድየ፣ ብዛዕባ እቲ ወድስ ቀኒኤ እየ ንጓለን ከረ ብማዕዶ ኮይነ ዝሪኣ ዕትሮ ማይ ከነብል ኬድናስ ጓቕመ ኮይኑስ ንዕናይ ንተሓጸብ ኢለን ኣነስ ኣብ መንጎ ኮርየ ኣብየ ገለ። ሕጂ እታ ስራሕ ጽብቕቲ እያ። ኣብ ሜዳ ኣብ ክሊፕ ብጓለን ከረ እያ ተሰኒዳ። 1990 ኤሮጳ ምስ ከድኩ ግን ብኣይ እያ ትድረፍ ነይራ። ሕጂ ካብ ህዝቢ ዝረኽቦ ዝነበርኩ ግብረ መልሲ ካልእ ዓይነት እዩ። ብጣዕሚ እያ ጽብቕቲ። እታ ክሊፕ ክንሰርሓ ከለና ኸኣ ብፍላይ ኣነ ቬሮኒካ፣ ቬሮኒካ ሰለሞን ሕጂ ኣሜሪካ ኣላ፣ ጓል ሓለፋ ኣብዚ ኣላ ማለት እዩ። ዕትሮ ተሰኪምና ንሩባ እንዳኸድና ከለና ብሰሓቕሲ ሙት ኢና ንብል በቃ። ካልእ ኢና ንሰርሕ ካብቲ ክስታይ ወጻኢ በቃ። ካብቲ ዝተባሃልናዮ ንላዕሊ ኢና ንሰርሕ። ሕጂ ከነሕልፎ ከለና እቲ ግዜ ክንሰርሕ ከለና ዝነበረ በቃ ብወኒ ደሓር ናሽቱ ኢና ነርና ኣብቲ እዋን እቲ ወኒ ነይሩ። ኩላና ብድሌት ኢና ንሰርሕ። ተመኩሮና እውን ውሑድ ኣይነበረን ኣብቲ እዋን እቲ ነዊሕ እዋን ኣብ ባህሊ ዝሰራሕና ኢና። ብጣዕሚ እያ ጽብቕቲ። ይናፍቓ ከማን እታ ደርፍቲ ኣነ ክፈትዋ መዓት እየ። ቅድሚ ምስ ራሄል ዝገበርክንኦ ድራማታት ምኻድና ካልእ ደርፊ እውን ነይራ ናብ ቦሎኛ 1990 ወርሒ 5 ድሕሪ ፈንቅል ሒዝኩምዋ ዝኸድኩም ምስ ተፈኖ ምስ ወዲ ፈራዳይ ብምዃን ዝሰራሕኩምዋ። ዋይዛ ነቢያት፣ ምፍልላይ ደኣ ሕማቕ ወ። ኪድ እንድዕልካ ትጻወት ኣለኻ? እንታይ ክትጻወት ደኣ ምፍልላይ ደኣ ሕማቕ ወ። ባዕልኻ ትፈልጥ። ባዕልኻ እባ ትፈልጢ። ባዕልኻ እባ ትፈልጥ። ባዕልኻ እባ ትፈልጢ። ርብና ኢኻ። ባዕልኻ ትፈልጢ። ወይለይ ተጋደልቲ ተጸሊሎም። ተጋደል እንደስ ባሕሪ ምስ ነቢያት ኮፍ ኢለ ዓይነት ድሊንጎ። እንታይ ደኣ ከምኡታት ጎጽ እዩ? ሓፈሊ እስኪ ነቢያት፣ ሓፈሊ፣ ሓፈሊ። ጠንቀቕ። ሰጥ በል። ዓረፍሲ። ሰጥ በል። ኪድ። ፈገር፣ ፈገር፣ ፈገር። ኣብ መጀመርያ ግዜ ድኸድክላ ደርፊ ከመይ እስኪ ደጊምኪ ኣብቲ መበል 40 ዓመት ቦሎንያ ክተብዕሉ ምስ ከድኩም ካብኣ ንእሽተይ ክተስምዕና ጽገ። ዓይነይቲ ኣውላዴ ሕንቅል ሕንቅሊተይ ደመናየን ክመላላይ ክወርዳባ ሰማይ እኔ ፍለጠ ኣውላዴ ኣውላዴ ኣዋልዴ ኣውላዴ ኣውላድ መሰለ ስታሽያ ክኔ ዛራማይ መስላ ተቐልቀላ ዛራማይ መስላ ተቐልቀላ። ራሄል፣ መጀመርያ ከይኣድነቕኩኽን ክሓልፍ ኣይደልን እየ። ኣደይ ብጫ እንዳተባህለት ጽገ መይስክን ብጫ ሽፎን ተኸዲንክን መጺኽን፣ ማሻኣላህ ከይበልኩ ክሓልፍ ኣይደልን እየ። ተስተውዕሊ። ራሄል፣ ከመይ ኣለኺ? ሎማዓንቲ ጠባይ ዝገበርኩ ዶ ትመስሊ? ቁሩብ ኣብዛ ቃለ መጠይቕ ካብቲ ድራማ ንርእየኪ። ጽጌ ሒዘ እንደመጽየ ጠባይ ከብር እየ። በይነይ ተኾይነ እየ ድውዒ። ሕራይ እምበኣር። ራሄል ብጣዕሚ ጽቡቕ ኢኺ ትዋስኢ። መጀመርያ ኣጀማምራ ካብ ድራማ ከመይ ይመስል ነይሩ? ናይ ጽገ ዲኺ ወሲድኪ ዋላ ናትኪ ተውህቦ እዩ ነይርኪ? እዋይ፣ ተውህቦ ትደልዮ እንዲኻ፣ ከምዚ ክትሰርሕ ትደሊ ኢኻ። ኣብቲ ገዛኻ ዘሎ ሞያ ስለ ዘሎ ድማ ናጽነት ከኣ ስለ ዝነበረኒ ካብ ብንእሽተይ፣ ማለት ደስ እዩ ዝብለኒ ድራማ ክሰርሕ፣ ክደርፍ፣ ጋዜጠኛ ኮይነ ክዕልል ንሰብ ገለ ብጣዕሚ ደስ ዝብለኒ ነይሩ። ደሓር እቲ ባይታ ስለ ዝረኸብኩዎ፣ ኣብ ጎነይ ከኣ ጽጌ ስለ ዘላ ከኣ ዕድል ረኺበ ማለት እዩ። ደሓር መጀመርታ ኣብ መድረኽ ኣትየ ዝሰራሕኩላ ምስ ጽጌ እያ ስራሕ ነይራ። ሻባላላ ናይ ሕማመይ ትብል እያ ነይራ። ናይ ስፖርት ውድድር ገለ ዝነበረሉ ግዜ እዩ። ይቕሬታ፣ ብልክዕ ኣይዝክሮን እየ። ቅነ ስፖርት ዝነበረሉ ግዜ እዩ። ወላ ናይ ስቱድዮ ናይ ፈለማ ተመክሮይ ንሳ እያ ነይራ። ፈለማ ምስ ኣደይ ኣብ ብዙሕ ህዝቢ ኣብ ስቴጅ ዝኣተኹላ ኸኣ ንሳ እያ ነይራ ማለት እዩ። ካብኡ እቲ መንገዲ እንዳቐጸለ እንዳቐጸለ ከይዱ፣ ዕድል ከኣ ገይረ ኣደ መምህር ስለ ዝረኸብኩ ገዛይ ከኣ ተሓጊዘ ከኣ ይብል ከኣ በቲ ሓደ ወገን። ካብቲ ኣነ ዝሰማዕኩ ዕላላት ግን ኣቐዲምኪ ትምህርቲ ተማሃሪት ከለኺ ጓል 17 ዓመት ከለኺ እውን ምስ ጽገ ዝገበርክያ ተዋስኦ ነይራትኪ ንእሽተይ ከለኺ። እወ፣ ሕጂ እዚኣ ቅድሚያ እያ። እዛ ሻባላላ ናይ ሕማመይ ዝብለኪ ዘለኹ ቅድሚያ እንድያ። ብድሕሪኡ ተምሃሪት ኣብ ዝነበርኩሉ ግዜ ቅድሚ ሳዋ ምውራደይ፣ ስዉእ ስነ ጥበበኛ ኢሳያስ ጸጋይ ብስራሕ ብዙሕ ግዜ ንገዛ ይመጽእ ስለ ዝነበረ፣ ከም ገለ ገለ እናተዛረብኩ ክኣቱ ይርእየኒ እሞ፣ ሓንቲ ካራክተር፣ ብዛዕባ ሓንቲ ካራክተር ሰብ ዝደልየላ ዘሎ ክዛረብ ይጸንሕ ምስ ጽጌ። ደሓር ብደገ ዓውዓው እንዳበልኩ እንዳተዛረብኩ ገለ ክኣቱ ምስ ረኣየኒ፣ በቃ እዛ ካራክተር እዚኣ ራሄል እያ ክትሰርሓ ገለ ብላ። ኣታ ኣብ ስእሊ ኣትያ ትፈልጥን እያ፣ ክተበላሽዎ ዲኻ ደሊኻ ስራሕ ገለ ኢላቶ ጽጌ። ደሓር ኖ ኖ በቃ እስኺ ኣለኺ ኣብዛ ገዛ ኣነ ኸኣ ከጽርያ እየ ብደገ ገለ ኢሉ ብመትከል ኣነ ኸኣ ቀልጢፈ ተቐቢለዮ። ኣይ ከምዚ ደስታ ኸኣ ስለ ዝነበረኒ ባህጊ ኣብ ትምህርቲ ናይ ተምሃሮ ናይ ጉጅለ ባህሊ ገለ ኸኣ ይሰርሕ ስለ ዝነበርኩ ብጣዕሚ ተሓጒሰ ከምኡ ምስ መጸኒ። ደሓር ጽጌ ኸኣ ስለ ዝነበረት ኣብ ገዛ ጽጌ ዳይሬክት ትገብረኒ። ኣብ ክኸይድ ከለኹ ዝጎደለኒ ነገር ኢሳያስ ይምልኣለይ። ከምኡ እንዳበልኩ መቸስ እታ ስራሕ ኣብ ትማሊ ፊልም ትማሊ ከም መድህን ኮይነ ተዋሲኤ ማለት እዩ። ኣብ ገዛ ክትርእያ ከለኺ ክትዋሳእ ከላ እንታይ ይስምዓኪ? ኣብ ንእሽቶ ሓብኪ እንዳ ሓሞተይ፣ ኣብ ትማሊ ከም ዝበልክዮ፣ ወላ እውን ብዙሕ ስራሓት ኣብ ገዛ ኮንኪ ኮፍ ኢልኪ ክትዕዘብያ ከም ተዋሳኢት እንታይ ይስምዓኪ? ኣስመራ ሓሓዚሉ ካብ ጊሓት ንዕርብርብ ምስ ማሕረስ ክዘባዘብ። ዶቋዲቆ ስዋ ቀጢን ተሰኪመ ምጓን ሃንዛ ኣብታ ሽዕበት ኣብ ጎንኹ ካብታ ድኻ። ጓሓለለይ ሓረስታየ ጎልጉልለይ። ኣይ ጓሓለለይ ክጉልጉል እየ ካብታ ቀደመይ። ኣይትጓሓለለይ ሓረስታየ ጎልጉልለይ። ኣይ ጓሓለለይ ክጉልጉል እየ ካብታ ቀደመይ። ይቐንእ እየ፣ ብጣዕሚ እየ ዝቐንእ። ምኽንያቱ እቲ ትውስኸሉ ነገራት፣ ኣብ ጽሑፍ ዝሪኦ ዘለኹ ነገር፣ ድውስኽ ዘሎ ነገር ነንበይኑ ይመጸካ ምሽ? ትቐንእ ኢኻ። ትብህጎ ስለ ዝኾንካ እቲ ሞያ ከኣ ብዓቢኡ። ንሳ ከኣ ብዙሕ ባይታ ስለ ትፈጥረለይ ከኣ ከም ድዓብየሉ ሞያ ገለ ገይረ እየ ዝብህጎ ነይረ። ግን ኣዝየ እየ ዝቐንእ ነይረ በቃ ዕድል እንተዝረክብ። ግን ተመስገን ኣምላኽ ከኣ ብል መሊሰ ከኣ። እንቋዕ ኣብ ገዛይ ሃለወ ከምዚ ዓይነት ስራሕ ከኣ ይብል ከኣ መሊሰ ከኣ። ብድሕሪኡ እውን ዓለመይ ትብል ምስ ኮሜድያን ዮናስ ምሕረተኣብ ማይናስ ዝሰራሕክንኣ እውን ኣላ። ኣብኣኸ ከመይ ዓይነት ውህደት ነይርክን? ኣብኣ ክትሰርሓኣ ከለኽን ዝነበረ ተዘክሮ ከመይ ነይሩ ካብ ተመኩሮኺ? መዓልኩም። መዓልኪ። ወይነ ወደኮይ። ኣቲ ጓል እማይ። እዋይ በይን ሓወይ። እዋይ። እዋይ ነደይ መደስ ዝራኸብ ኣታ በይነ። ራኸብወ። እዋይ በይን ሓወይ። ንሕና ድማ ሻቒልና። ሻቒልኩም። ኣነ ኸኣ እያ ስኢነ ጃጅየ። ትጃጅውወ። ሓወ ስኢነ ጃጅየ በይን ሓወይ። ኣይ ጃጃዊት እንዲኺ በለጸተይ። ጀርባዕባዕ ክትብሊ መዓት ኢኺ። በይን በይን ኣቢልካ ኸዳ ኣብዚ ኣተኻ። ሃንደበት እዩ ክሽቅጥ ኢለ ምስ ኣተኹ ንኸተማሲ ከብደይ ተረሚጨ። ኣብዚ ሕክምና ምስ መጻኹ ኸኣ ስርምጭናኻ ከቢድ እዩ ደሎ፣ ዳንጀር እዩ ደሎ ኢሎምኒ። ክትድቅስ ኢኻ ኢሎምኒ ብዘይሓሰብክዎ። እዋይ እዛ ዓለም እዚኣ እወ። ዋይ እዛ ዓለም እዚኣ እወ። ኣይወ ዝፍጥረትና። ኣይወ ዝፍጥረትኩም። እዋይ። እዋይ። ንሕና ድማ ኣብ ኩሉ ቦታ ደሊና ተቐብጭና። ተቐቢጩ። እወ። እወ። ዒላ ሽኮር። ዒላ ስዩም። እወ። ዲጋ ምላሹ። እወ። ኣብ ኩሉ ደሊና ተቐብጭና እዩ። ዶ? ኣማስዩሲ ጸላም ደርሆ ሓሪድና ቁንቁል ኣፋ ነቒትናያ ግዲ። እንታይ ተኾነ እሱ? ኣይበሎ ኢልካ ተወጻኻ ኢልና እንዳልና ኣታ ወደኮይ። ዋይ፣ ዳርጋ ልክዕ ከምዛ ናይ ፊልም ትማሊ ክንብላ ዝጸናሕና፣ ንሳ እውን ልክዕ ከማ እያ። ብስራሕ ኢሉ ዓለመይ ክሰርሕዋ ምስ ጽጌ ክዘራረብ ምስ መጸ፣ ዮናስ ምሕረተኣብ ማይናስ ማለት እዩ። ብገለ ሓንቲ ካራክተር ከኣ ኣላ። እዚኣ ኸኣ ሃኒት ክትሕዛ ደልየ ኣለኹ ይብላ። ሕጂ ብቕድሚኡ ርእዩኒ ይፈልጥ ድዩ? ከዕልሎ ከለኹ ድዩ ዝሰምዓኒ ኮይኑ ገለ ኣይተረድኣንን። ግን ንስኻ ልክዕ ከምታ ናይ ትማሊ እዚኣ ክትሕዛ እያ ገለ ኢልዋ። ደሓን ሃባ ጸገም የብሉን ኢላቶ ሂብኒ። ሽዑ ካብ ኮሌጅ ዝመጻኹሉ ግዜ እዩ ነይሩ። እሳ ኸኣ ጽቡቕ ተሰሪሓ። ብሓንሳእ ፕሮቫ ንኸይድ፣ ብሓንሳእ ስቱድዮ ንኸይድ። መወዳእቱ ኸኣ ጽብቕቲ ተሰሪሓ ማለት እዩ። ህዝቢ ዓጊብላ ኸውን ኢለ ተስፋ ገብር ኣነ። ዝተማሃርክዮ ትምህርቲ ምስዚ ሕጂ ዘለኽዮ ሞያ ምትእስሳር ኣለዎ ድዩ? ኣለዎ፣ ኣለዎ። ኣብ ስማፕ ኢንስቲትዩት ድሒረ ኣብ 2018 ብቲያትሪካል ኣርትስ ብዲፕሎማ ወዲኤ። ስለዚ ብጣዕሚ፣ ብጣዕሚ ሓገዝ ኣለዎ ኢለ ይሓስብ። ኣብኡ ዝነበሩ መምሃራነይ በዚ ኣጋጣሚ እዚ ርሑስ በዓል ክብሎም እደሊ። ኣዝዮም ብሉጻት፣ ኣዝዮም ሓላፍነታውያን፣ ነቲ ሞያ ከሰጋግሩ ይኽእሉ እዮም ድብሎም ኣነ ብውሽጠይ መምሃራን እዮም ነይሮምና። ተዓዊትና ኸኣ ንሕና ንዕኦም ምርካብና ብዓብዩ። ጽጌ፣ ምናልባት ናባኺ ክመጽእ፣ ኣብ ገሊኡ ስራሓት፣ ብፍላይ ኣብቲ ኮሜድያዊ ስራሓት ትሰርሕዮ፣ ብጣዕሚ ኢኺ ትላበስዮ። ብፍላይ ኣብ 2014 እንተዘይተጋግየ ዝሰራሕኩማ ምስ ማይናስ፣ ምኽንያት ቅነ ክረምታዊ ስፖርት ናይ ዞባ ማእከል፣ ኣብኡ ትገብርዮ ምንቅስቓሳት ብጣዕሚ እዩ ዝገርመኒ። ምስቲ ኣካላትኪ ይኸይድ ኢለ ኣይሓስብን እሞ፣ እቲ ትገብርዮ ፍሉይ ልምምድ እንታይ እዩ ዝመስል? ሃይ፣ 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 ሃይ። ጽቡቓት ቆልዑ። ኣብ ሰዓተይ ዶ መጽየ? ከም ልምዲ፣ ከምዚ ናታትኩም ቆጸራ ሓበሻ ኣይፈቱን እየ። ኣብ ቆጸራይ ምሽ መጽየ? ኣይመጻኽን። ኦ፣ ደንጉየ ድየ? እሞ ቆጸራ ሓበሻ ገይረዮ። ሓበሻ ግን ቀዲሞምኺ ኣብዚ ጸኒሖም። ቆጸራ ፈረንጂ ገይረዮ ተበልኪ ዝበለጸ መስለና። ኣነ ስፖርት ዝበሃል ኣይፈልጥን እየ። ኣይርእን እየ ከማን ኣብ ገዛይ። ኖንዶ ስማቶም ክሕዞም። ግን ጽሒፉ ክበኒ ኣለዎ ግድነት። ሕጂ በዓል ሻባላላ፣ በዓል ድሮግባ፣ በዓል ገለ፣ በዓል ፋብሪጋስ ገለ ዝበሃሉ ይህበኒ እሞ የጽንዖም። ኣብ ስቱድዮ እውን ሓንቲ መዓልቲ እያ ትወስደልና። ስታንታን። ናይ ሓንቲ መዓልቲ ኣቲና ምስ ሰራሕናያ፣ ሕጂ እቲ ካልኣይ ግዜ ከምዚኣ እያ፣ ከምዚኣ ገለ ምስ ተባሃልና፣ ልምምድ ክንገብር ኢልና ምስ ከድና፣ ንታንታን ከማን ሳርፕራይዝ እየ ገይረዮ ሽዑ። ምግምጣልሲ ነበረታን። ከመይ ገይረ እሞ ክግምጠል ኢለ ክሓስብ ኣብቲ እዋን እቲ። ኣነ ግን መጺለይ፣ ከምኡ ዓይነት ማለት እዩ፣ ዝተዋህበኒ ስክሪፕት ከኣ ነቲ ጠባይ ክላበሶ ከለኹስ ብኸመይ ከጸብቖ ከለኒ፣ ካብቲ ዳይሬክሽን ዝተገብረለይ ንላዕሊ ወይ ከኣ ካብቲ ደራሲ ንላዕሊ ይውከስ፣ ግን ንዓ ግን ኣይተወከስኩን። ኣትየ ምስ ተገምጠልኩ ዋላ ታንታን እዩ ሰንቢዱ ሽዑ። ኩሉ ሰብ እዩ ከኣ ሰንቢዱ። ሕጂ እንድዒ ከምኡ ነብሰይ ፈኺሱለይ እምበሪ፣ ኣነሲ ስፖርት ተጻዊተ ይፈልጥ፣ ኣክሮባት ኣይፈልጥ፣ ገለ ይፈልጥ። ግን ይመጸካ እዩ ምስቲ ሙድ ምስ ኣተኻ እቲ ስራሕ። ክሳብ ሕጂ ዋላ ክሪኣ ከለኹ ንሳ ናይ ብሓቂ እያ ደስ ትብለኒ። ከምዚኣ። ዋ፣ ኣቲ ንሳ ድያ ትመጽእ ደላ? ወይ፣ ሰባት እንታይ ደኣ እዚኦም? ዋ። ዋ። እንታይ ጉድና? ኦኬ። ኣነ ኸኣ እዚኦም ዘምናተይ እዮም። ተላለይዎም። ማርጉ፣ እንታይ ደኣ ሰብኡት ሒዝኪ መጺኺ? ኢኺ? ኖ፣ ሰብኡት ኣይኮኑን። ካብ ናትካ ብሓደ ዓመት ይንእሱ ኢለካ እንዲ ኣንቶይ። እዚኦም ደቂ 9 ዓመት እዮም? እወ፣ ብጽቡቕ መልሚለን ሓብሒበን ስለ ዘዕብዮም ጥራይ እዮም ከምዚ ኮይኖም። ለሜዩ ትብል እውን ሰሪሕኪ ነይርኪ ምስ ኮሜድያን ማይናስ እሞ። ንሳ ኸኣ ለሜ ኸኣ ምስ ማይናስ እያ ንሳ ሕጂ። ኣብ ስታድየም እያ ተሰሪሓ፣ ኣብ ባንተ እያ ትበሃል፣ ኣብ ባሕቲ መስከረም እያ ተሰሪሓ። ዋይ፣ ኣንታ ኣምለሶም ወደይ፣ እወ። ኣብ ደይ ሸይጣንካ ክትኣቱ? ከመይ ዝበልዋ ጭራ ጤል ዝበልዐት ቆልዓ እያ ጓደይ እዚኣ? ባዕላ ትፈልጥ? ማርያም ትሃብኩም ሓግዙና ኣሕዋት። ኣብዚኣ ኮፍ ኢለ ከለኹሲ ሓንቲ ማስቲካ ከይሸጥኩ 1000 ቅርሺ እትዩ ማለት ድዩ? ሓግዙና ወይ ጉዳ፣ ኣሕዋት። ወይ ጉዳ፣ ወይ ጉዳ፣ ንሰርሐ ደይፍቶ። ወይ ሓግዙና። ጉዳ። ደሓን፣ ደሓን ንሰን ባሪኹ ሃበና ኣምላኽ። ማስቲካ ኣለኩም ዝወደይ? ኣንታ ኣምልሽ ወደይ? ኣቤት። ክሓተካ ዶ? ሕተቲ። ኣብ ሰዓትሲ ክንደይ ናቕፋ ተእቱ ትኸውን? ካብ ጋዜጣ ክንደይ ትኸስባ ኢለ ሓቲተክን እፈልጥ ድየ? ኣይትፈልጥን። እሞ ኣፍክን ሓዛ። ጀጅባ ናይ ንጠማመ። ወይ፣ ዓይነ ብርካ የኽልኣኒ። ዋ። እታ ሰሪሐ ዝኣትዋ የኽልኣኒ፣ ባሪኹን ቀዲሱን ሃበና ኣምላኽ። ምናልባት ጓልኪ ናትኪ ሞያ ምውራሳ እንታይ ይስምዓኪ ይኸውን? ኣነ ብጣዕሚ እዩ ደስ ትብለኒ። ሓደ ከም ደራፊት ኣነ ነብሰይ ከማን ከም ደራፊትን ከም ተዋሳኢትን ስለ ዝእመንኳ፣ ስለ ዝተቐበልክዎ፣ ካብ ንእስነተይ ኣትሒዘ ስለ ዝሰራሕኩሉ ዓቢ ሞያ እዩ ንዓይ። ንሕና ብተመክሮ ዓቢና ኣሎ። ደቅና ብትምህርቲ ትኣትውዎ ኣለኹም ማለት እዩ። ኩልኹም፣ ዋላ ንስኻትክን ዋላ ንሳ ብትምህርቲ ኢኹም ትኣትውዎ ዘለኹም። ሕጂ ካብ ቀረባ ቤተሰብ እንታይ ይብሉኒ ነይሮም? ክደርፍ ገለ ገለ ብንእሽቶ ከላ ይርእይዋ እሞ፣ "ናብቲ ናትኩም ሞያ ክትእትውያ ደለኺ? ኣብ ናትኪ ክትእትውያ?" ክብሉኒ ከለኹ፣ "የስ፣ ይእትዋ እወ። ስለምንታይ ዘይእትዋ? ጥራይ ትቀበሎ።" ገለ ኢለ ኣነ እውን ንጓለይሲስ ገፊሕ ባይታስ ሂበያ እየ። ኣብ ምርጫኣ ትኣቱ። እንተዘይኮይኑ እቲ ተማሃሪት ኮላ ክትቅይር እውን ትኽእል ነይራ፣ እንድሕር ደልያ ፊልድ ክትቅይር ትኽእል ነይራ። ከይዳ ኮሌጅ ዓዲ ቀይሕ ከይዳ ጽቡቕ ስርሓ ሰሪሓ ገለ ከምኡ ክሰምዕ ከለኹ ሕጂ ኣነ ደስ ይብለኒ ናይ ብሓቂ። ሕጂ እንታይ መኽሰብ ይመስለኪ? ሓደ ኣብቲ ንሳ ዝደለየቶ ርዒማ ኣነ እውን ዝፈትዎ ሞያ ምድማዓ ደስ ይብለኒ። ስለዚ ንኸምዚ ከማን እቲ ውጽኢት ኣብ ደቅና ምርኣዩ ኣነ ሕጉስቲ እየ ጓለይ ኣብዚ ምዃና ማለት እዩ። ሕራይ ጽገይ፣ ኣብ ደርፍን ድራማን ጥራይ ኣይኮንክን ትዋስኢ ኣብ ስነ ጥበብ፣ ምልከት ናይ ሙዚቃዊ መሳርሒታት ከማን ኣለኪ ቆቁሩብ ካብ ሜዳ ኣትሒዝኪ ማለት እዩ። ብዛዕባ እዚኤን ከኣ ገለ ክትብልና። ምልከት መሳርሒ ሙዚቃ እኳ፣ ኣነ ድራም እየ ተማሂረ። ድራመር እየ። ኣብ 1989 ኣብ ቤት ምሶራ ብፍሉይ ናይ 4 ወርሒ ኮርስ ወሲድና ኢና ተማሂርና ማለት እዩ። ሕጂ ብወግዒ እየ ተማሂረዮ። ከም ብቕዓት ልዕለይ መማህራነይ በዓል ወዲ ሻውል ነጸረኣብ ካልኦት እውን ስለ ዘለዉ ኣነ ክንድኦም ኣክል እየ ኢለ ክዛረብ ቁሩብ ስከፈኒ። ማለተይሲ ስክፍታታት ኣለኒ። እሱ ኸኣ እንታይ መሲልኪ ኣይቀጸልክዎን ስለ ዝኾንኩ። ተረዲእክኒ? ምናልባት እዚ ድሕሪ ናጽነት ምስ ኣተኹ ግን 1995 ኣሜሪካ ዝኸድኩሉ ከም ወግዓዊት ድራመር እየ ከይደ። ከምዚ ክንሰምዓ ዝጸናሕና ጽገ፣ ብዙሕ ዓይነት ሞያታት ኣብ ስነ ጥበብ ጥራይ ከም ዘለዋ ኣዴኺ ማለት እዩ ክንሰምዕ ጸኒሕና። እስኺ ኣብ ድራማ ጥራይ ድዩ ዘሎ ሓይልኺ፣ ዋላ ካልእ እውን ትፍትኒ ኢኺ? ደርፊ ይኹን ሙዚቃ ይኹን ትፍትንዮ ነገር ተሎኪ? እወ፣ ዝበዝሕ ሓይለይ ኣብ ድራማ እዩ። ኣቐድም ኣቢለ ኣብ ትምህርቲ ኣብ ዝነበርኩሉ ግዜ ብቫዮሊን ኣብ ቤት ትምህርቲ ሙዚቃ ኣስመራ ብቫዮሊን ተማሂረ ተመሪቐ ማለት እዩ። ብዙሕ ኣይሰራሕኩላ፣ ሕጂ ከይሕሱ። ሽዓ ምስ ገደፍኩ ኣብታ ትምህርቲ ብድሕሪኡ ብዙሕ እውን ዝውቱር ስለ ዘይኮነ ዘይጸንሐ ብሃገርና፣ ሕጂ ይቀላቐል ኣሎ። ኣይጸቐጥኩላን። ኮሌጅ ከለኹ ደርፊ ይደርፍ ነይረ፣ ድራማ፣ ዋሳእ፣ ትልሂት። ግን ነዚ ኩሉ ነገራት ፈቲነዮ ምሽ፣ ኣብ መወዳእትኡ ግን እቲ ሞያ ኢለ ዝሓዝክዎ ድራማ ኮይኑ፣ እሱ ኣበርቲዐ ጽዒረሉ። ሕጂ ኣብዚ ቀረባ ግዜ ኸዓ ከም መራሒት መደብ ከኣ ይሰርሕ ኣለኹ ማለት እዩ። ጽቡቕ፣ እሞ ብዕላል ኮፍ ከይነብለክን ገለ ካብ ስርሓትክን ከኣ ካብ ስቱድዮ ክንዕዘብ እሞ፣ ዕላል ተጀሚርና መቸም ብዙሕ ስራሕ ኢኽን ሰሪሕክን ዘለኽን፣ ብዙሕ ሞያ ኢኽን ተንኪፍክን ዘለኽን እሞ ሙሉእ መዓልቲ እውን ኣይክኣኽለናን እዩ። ናብቲ ገለ ስርሓትክን ብሓባር ዝሰራሕክኖ ዋላ እውን ጽጌ ዝሰራሕክዮ ገለ ካብኡ ካብ ስቱድዮ ክንዕዘብ እሞ ቅድሚ ናብኡ ምኻድና ግን ናይ ልደትን ናይ ሓድሽ ዓመትን ናይ መወዳእታ ሓሳብን መልእኽትን እንተልክን ብኡ ክንዛዝም። ርሑስ ሓድሽ ዓመት። መጀመርያ ነቲ ዋልታ ዝኾነ ምክልኻል ሃገር ርሑስ ሓድሽ ዓመት ክብል ደሊ ብቐረባ ማለት እዩ። ብድሕሪኡ ንደቀይ ንራሄል ተስፋይን ንራሕሲ መዋእልን፣ ብድሕሪኡ ንመሓዙተይ፣ ንፈተውተይ፣ ንመሳርሕተይ፣ ንብምልኡ ኣብ ኤርትራን ዋላ ኣብ ደገ ዘለዉ መሓዙተይ ከማን ርሑስ ሓድሽ ዓመት ክብል እደሊ። ንኣሕዋተይ ከኣ ብፍላይ ኣብ ደገ ዘለዉ ብምልኦም ርሑስ ሓድሽ ዓመት ክብል እደሊ። ንኹላህና ርሑስ ሓድሽ ዓመት፣ ንሙሉእ ዓለም ርሑስ ሓድሽ ዓመት ይግበረልና። ጽጌ ኢላቶ እያ ዳርጋ ኩሉ። ልዕሊ ኩሉ፣ ልዕሊ ዝኾነ ነገር፣ ቅድሚ ዝኾነ ነገር፣ ነቲ ድርዒ ሃገር ዝኾነ ሓይልታት ምክልኻል ኤርትራ ርሑስ ሓድሽ ዓመት ከምኡ እውን በዓል ልደት ክገብረሉ ይደሊ። እዛ ድሮ ተቐቢልናያ ዘለና ገለ መዓልታት ገይራ ዘላ ሓድሽ ዓመት ድማ፣ በቃ ናይ ፍቕሪ፣ ናይ ስኒት፣ ልዕሊ ኩሉ ናይ ጥዕና፣ ካብኡ ዝበለጸ ድማ ናይ ምትሕቑቋፍ ዓመት ክትገብረልና 2025፣ ኣብ ውሽጥና ወጻእን ዝርከብ ህዝቢ ኤርትራ፣ ንኹሎም ፈተውተይ፣ ንኹሎም ቤተሰበይ፣ ብሓፈሻ ድማ ንህዝቢ ዓለም ብምሉኡ ናይ ሰላም፣ ናይ ቅሳነት ግዜ ክትኮነሉ ከኣ ይምነ። ንዓኻትክን ከኣ ምስ መሳርሕትኽን ምስ ኣባላት ሚኒስትሪ ዜና፣ ንሚኒስትሪ ዜና ብምሉኡ የቐንየልና፣ ክብረት ሃበልና። ኢለ ክብለክን እንዲ የቐንየ እንተኾንክን ኢኽን ትቃጸጻ ምስቲ ካልእ ሰብ ኣብ እዝንኽን ክብለክን ቀንየ። ልዕሊ ዝኾነ ከኣ ነደይን ንጓለይን፣ ነደይ ነታ ዝፈትዋ ኣደይ፣ ከምኡ እውን ነታ ዝፈትዋ ጓለይ ከኣ፣ ናይ ጽቡቕ እዋን ግዜ ክኾነልና ከም ቀደምና ከኣ ይምነ። የቐንየልና፣ ርሑስ በዓል ልደት። ተላጊጫትና ቆልዓ ኣለክሎ። ሰምዒ ዲኺ? ኣይሰምዕን። ንምንታይ ክሰምዕ? ከም ገለ ከም በዓል ሚና ደሃይ ትሃውር ኣይትብል። ደሃይ የለን። ክንረኽባ ዝወሰደና ግዜ ረሲዕክዮ። እሞ ከም ቀቢጽካ? ኣንታ ቀቢጽካ ኣባይ ታውጸኒ? እሞ ክወልዳ ሓርጫ ቆምጫ ኣስራ። ኣታ እስጢፋኖስ ሓወይ። ሱቕ በል! ሱቕ በል! ሱቕ በል! ኩርሚ! ወደ ግደፈለይ! ሱቕ! ጽብቂ ዓይኒ ከይተንፍረለይ! ሱቕ ትፈልጦ ዶ? ግደፍ እስጢፋኖስ! ኪድ! ንስኻ ኸ? ከርሕቕ እየ። ዓዲ ግን መሊሳ ዕርፍቲ ከም ትስእን ንገርያ። ሕጂ ግን ከርሕቕ እየ። ናበይ ከተርሕቕ? ካብ ዝነበርካዮ ዝርሕቕ ቦታ ከሎ ድዩ? ወልደንኪኤል ጥራይ ግደፍለይ። ተረፊ ሒዝክን ናብራኽን ግበሪ።